ክቡር ህዝቢ ኤርትራ ኣብ ውሽጥን ኣብ ወፃእን ሓርበኛ ሓይልታት ምክልኻል ኤርትራ ኩናት ኣብ ኢትዮጵያ ኩናት ኣብ መንጎ ፍሉይ ሓይልን ሚሊሻን ክልላዊ ምምሕዳር ትግራይ ብሓደ ወገን ሃገራዊ ሓይሊ ምክልኻል ኢትዮጵያ ድማ በቲ ካልእ ተወሊዑ ብናህሪ ይጓሃር ምህላው ኣዝዩ ኣሻቓልን ሓደገኛን ምዕባለ እዩ። ዝውታረ ጎነፅ ምእንቲ ፖለቲካዊ ዕላማ ኣዕጋቢ ፍታሕ ዘምፅእ ዘይኮነስ ንሽግራት ብዝያዳ ዝሓላልኽ ተግባር እዩ። እዚ ኣብ መንጎ ክልላዊ መንግስቲ ትግራይን ፌደራላዊ መንግስቲ ኢትዮጵያን ተወሊዑ ዘሎ ሃንደበታዊ ኩናት እዚ ኣብ ኢትዮጵያ ሰላም ፀጥታን ርግኣትን ዝዘርግ ነቲ ነዊሕ ዝፀንሐ መዋቕራዊ ሽግራት ኢትዮጵያ ዘጋድድ ኣብቲ ዞባ ብሓፈሻ ኣብተን ቀጥታዊ ጎረባብቲ ሃገራት ድማ ብፍላይ ሃሳይ ኣሉታዊ በጨቕታ ከስዕብ ዝኽእል ክስተት እዩ። ኩናት ምውላዕ ቀሊል እዩ። ይኹን እምበር መዓሰይን ብኸመይን ከም ዝውዳእ ምትንባይ ኣሸጋሪ እዩ። ኣብ መወዳእታ ትንታነየ ድማ ኩናት ብዘይካ ጃምላዊ መቕተልትን ዕንወትን ካልእ ፋይዳ የብሉን። ከምቲ ኣንድሩ ቦናር ሎው ዝበሎ ዘይተርፍ ኩናት ዝበሃል ነገር የለን። ኩናት ካብ ፍሽለት ሰብኣዊ ልቦና እዩ ዝመጽእ። እቲ ኩናት ብኣግኡ ክውገድ ይከኣል ነይሩ። ሕጂ እውን እቲ ጉድኣት ኣመና ከይዓበየ እንከሎ ቁልጡፍ መዕለቢ ክግበረሉ ዝከኣልን ዝግባእን እዩ። በዛ ኣጋጣሚ እዚ ምንቅስቓስ ንዕሉዓውነት ህዝቢ ኤርትራ ክልቲኦም ተቐናቐንቲ ወገናት ውግእ ብምቁራፅ ፍልልያቶም ብልዝብ ንምፍታሕ ረብሓ ህዝቢ ዘቐድም ኣድላይ ልቦናን ሰናይ ፖለቲካዊ ድልየትን ከርእዩ ይጽውዕ። ብተወሳኺ ኣህጉራዊኮም ዞባዊ ውድባትን ጸለውቲ ጎረባብቲ ሃገራትን ነቲ ኩነታት ብቐረባ ብምክትታል ብዝቐልጠፈ ተኽሲ ደው ንምባል ኮነ ኣብ ግዛእተ ሕጊ ዝምርኮስ ነባሪ ሰላማዊ ፍታሕ ዝድርኽ ማኣዲ ልዝብ ንምቡዳድ ኩሉ ዝከኣሎም ኣበርክቶ ንምግባር ይጽውዕ። ኣህጉራዊ ሽማግለ ቀይሕ መስቀልን ኣህጉራዊ ምንቅስቓስ ቀይሕ መስቀልን ቀይሕ ወርሕን በብወገኖም ብመሰረት ኣህጉራዊ ሕጊ ኩናት እቲ በርጌሳዊ ህዝቢ ትግራይን ኣብ መፃወድያ ናይቲ ልውውጥ ተኽሲ ተቐርቂሩ ግዳይ ንኸይከውን ኩሉ ዘድሊ ክትትልን ፃዕርን ንምግባር የተሓሳስብ። እዚ ኣብ ኢትዮጵያ ኣብ ክልል ትግራይ ተወሊዑ ዘሎ ኩናት ኣብ ኩለን ቀጥታዊ ጎረባብቲ ሃገራት ኢትዮጵያ እንተላይ ኣብ ኤርትራ ብሰርቲ ዘለዎን ድኽመታት ክፃወርኦ ዘፀግም ኣሉታዊ ሳዕቤናት ክኸትል ዝኽእል እኳ እንተኾነ ንኢትዮጵያውያን ዝምልከት ውሽጣዊ ጉዳይ ናይ ኢትዮጵያ ምዃኑ ብፍጹም ክዝንጋዕ ኣይግባእን። ክንዲ ዝኾነ ኤርትራን ኤርትራውያንን ኣብ ውሽጥን ኣብ ወፃእን ረብሓ ህዝብናን ሃገርናን ዝቐድም ንጹር ኣካያይዳ ብምሓዝ ኮነ ሙዙን ዘይሻራዊ ሜላ ብምኽታል ኣህዳእን ኣተዓራቕን ኣበርክቶ ንምግባር ምጽዓር ይግባእ። በዛ ኣጋጣሚ እዚ ሓይልታት ምክልኻል ኤርትራ ብዝኾነ ላዕለዋይ ትእዛዝ ምኽንያት ይኹን ምስምስ ኣብቲ ውሽጣዊ ጉዳይ ናይ ኢትዮጵያ ጣልቃ ምእታው ኮነ ስግር ናይቲ መግዛእታዊ ውዕላዊ ዶብ ኤርትራን ኢትዮጵያን ሻራዊ ወተሃደራዊ ምንቅስቓስ ምግባር ከም ዘይግባእ ብትሪ የዘኻኽር። ኣብቲ ኣህጉራዊ ዶብ ናይ ክልቲአን ሃገራት ጽኑዕ ሓለዋ ብምርግጋጽ ቀንዲ ኣቓልብኡ ነቲ ሃገር ዝዕኑን ህዝቢ ዘሳቕን ዘሎ ዓመፀኛ ስርዓት ናብ ምእላይ ድሕነት ህዝቢ ናብ ምርግጋጽ ልዑላውነትን ግዝኣታዊ ሙሉእነትን ሃገረ ኤርትራ ናብ ምውሓስ ከተኩር ይጽውዕ። ኣብ ርእሲ እዚ ድሕነት ኤርትራውያን ነበርትን ስደተኛታትን ኣብ ኢትዮጵያ ብፍላይ ኣብ ትግራይ ንምርግጋጽ ኩሉ ኤርትራዊ ብምሉእ ዓቕሙ ክሰርሕ ይግባእ። ኣህጉራዊኮም ብሓፈሻ ላዕለዋይ ኮሚሽን ስደተኛታት ሕቡራት ሃገራት ድማ ብፍላይ ብመሰረት ውዕል ጀነባ ኣህጉራዊ ሰብኣዊ ሕጊ ብምኽባር ድሕነትን ግቡእ ስደተኛዊ ቁመናን ናይ ኩሎም ኤርትራውያን ስደተኛታት ንምርግጋጽ ዘለዎ ውዕላዊ ሓላፍነት ንክስከም ደጋጊሙ የማሕፅን። ፍትሓዊ ሰላም ንህዝቢ ኢትዮጵያ እንተላይ ንህዝቢ ትግራይ ዕድመ ንናፃ ልዑላዊት ሃገረ ኤርትራ ዘለኣለማዊ ሓበን ንጀጋኑ ሰማዕታትና